እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ ኤሪ ናህዳ ዝቐርብ መደብ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ናይ ሎሚ ሓሙስ 10 ነሓሰ 2017 ዘለውና መደብ ክሕብረኩም። ፈላሚ ትሕዝቶና ኮይኑ ዝቐርብ ከምቲ ልሙድ መደብ ዜና እዩ። ብዜና ንጥፈታት ሰልፍን ሰሙናዊ ትረኽቦ ዜናን ተደሚሩ ከቐርበልኩም እዩ። ስዒቡ ዝቕጽል ኣብ ካስል ብምዉቕ ዝሰላሰል ዘሎ ፌስቲቫል ደለይቲ ፍትሒ ተረኺቡ ብስም ኣቦ ወንበር ሰልፊ ናህዳ ኤርትራ ዓብዱራሕማን ጣሃ ኑር ቃሉ ዘስምዐ ኣባል ማእከላይ መሪሕነት ሰልፊ ናህዳ ኤርትራ ሓው ዶክተር ኢብራሂም መሓመድ ነቲ ዘቕረቦ መልእኽቲ ደገፍ ሰሚናር ከነንብበልኩም ኢና። ኣብ መንጎ ንመዛነዪ ዜማን ግጥምን ሓዊስና ኣለና። ዝኸበርኩም ሰማዕትና ንኽትከታተሉና ብኽብሪ እናዓደምና ናብ ፈላሚ መደብና ከሰጋግረኩም። ሰናይ ምክትታል። ዜና ንጥፈታት ሰልፊ። ኣባል ማእከላይ መሪሕነት ሰልፊ ናህዳ ኤርትራ ሓው ዶክተር ኢብራሂም መሓመድ ኣብ መኽፈቲ ፌስቲቫል ካስል ብስም ኣቦ ወንበር ሰልፊ ናህዳ ኤርትራ ቃል ኣስሚዑ። ሓው ዶክተር ኢብራሂም መሓመድ ካብቲ ዘስምዖ ቃል ብስም ሰልፊ ናህዳ ኤርትራ ነዚ ቃል ከስምዕ ዝተዋህበኒ ዕድል እንዳመስገንኩ ፌስቲቫልኩም ዕዉትን ድሙቕን ክኸውን ዘለኒ ሰናይ ትምኒተይ ወሲኸ ይገልጽ ድሕሪ ምባል ነቲ ጨቋኒ ገባትን ስርዓት ህግደፍ ካብቲ ዘውዲ ምልኪ ዝደፍኣላ ዕለት ጽባሕ ናጽነት ክሳብ ሎሚ ጨካንን ዘይሓላፍነታውን ንጠቕላሊ ብርሰትና ዝቖመን ዝተዓጥቀን ደመኛ ምዃኑ ብግብሪ ዘርኣየና ስርዓት ምዃኑ፣ ነዚ ንምምካት ድማ ተቓወምቲ ሓይልታት ሰልፍታትን ፍልልያተን ጸይረን ኣብ ሓደ ጽላል ተጠርኒፈን ብምቅላስ ነዚ ስርዓት ክብድህዎ ኩሉ ደላይ ፍትሒ ዝሓልሞ እንዳሃለወ፣ ነዚ ንምትግባሩ ድማ ብሰልፊ ናህዳ ኤርትራ ኣብ ዝተዳለወ ሰሚናር ካብ ውድብኩም ዝተጸበናዮ ተሳትፎ ኣብዚ ሃገራዊ መድረኽ ምሕሳሙ ኣብ ቀጻሊ ክምለሰልና ንጽበዮ ህያው ሕቶ እዩ ኢሉ። ብተመሳሳሊ ኣብ ፌስቲቫል ፍራንክፈርት ኣባል ሴክሬታርያ ማእከላይ መሪሕነት ሰልፊ ናህዳ ኤርትራ ሓው ዓብዱልዓዚዝ ኣንዋር ተረኺቡ ቃሉ ኣስሚዑ ነይሩ። ሰልፊ ናህዳ ኤርትራ ዝጸውዖ ሰሚናር ብሓድነትና ንሓድነት ህዝብናን ሃገርናን ኣብ ትሕቲ ዝብል ጭርሖ ብ22 ሓምለ 2017 ኣብ ኣዲስ ኣበባ ዘሰናድኦ ናይ ሓደ መዓልቲ ሰሚናር ተኻይዱ። ኣብዚ ሰሚናር መሰረታትን መሪሕነታትን ሰልፊ ናህዳ ኤርትራ፣ ሰልፊ ዲሞክራሲ ህዝቢ ኤርትራ ወሲኽካ ወከልቲ ተቓወምቲ ፖለቲካዊ ውድባት ኤርትራ፣ ስደተኛታትን ግዱሳት ኤርትራውያን ተሳቲፎም። ኣብዚ ሰሚናር ብሓለፍቲ እቲ ሰልፍን ዕዱማትን ብዛዕባ ዝተፈላለዩ ዛዕባታት ጽሑፋትን ቀሪቦም ሰፊሕ ዘተ ድማ ተኻይድዎም። ግደ ቃልሲ ኤርትራውያን ኣብ ኣርባዓታት ምስ ስዉእ ከቢረ ንሰልፊ ናህዳ ኤርትራ ዘላሊ መግለጺ፣ ኣብ ዞባና ዝረአ ዘሎ ምዕባለታትን ኣብ ኤርትራ ዘሕድሮ ጽልዋን ብዛዕባ ዝብሉ ዛዕባታት ብላዕለዎት ሓለፍቲ ሰልፊ ናህዳ ቀሪቦም። ከምኡ እውን ኣተሃላልዋ ደንበ ተቓውሞን ብድሆታቱን መጻኢ ዕድልን ብዝብል ሰፊሕ ጽሑፍ ብሓው ዮሃንስ ኣስመላሽ ኣቦ ወንበር ኤርትራዊ ስምረት ንዲሞክራሲያዊ ለውጢ ቀሪቡ። ኣብቲ ዝቐረበ ጽሑፋት ናይ ኣርባዓታት ቃልሲ ህዝቢ ኤርትራ ናይ ሎሚ ብድሆታት ዘለዎ ተመሳሳልነትን ፍልልይን ብሰፊሑ ተንጸባሪቑ። ካብዚ ሓሊፉ ሰልፊ ናህዳ ኤርትራ ኣብዚ እዋን እዚ ውድባት ኤርትራ ብዘይካ ሓቢርካ ምስራሕ ካልእ መዋጽኦ ከም ዘይብለን ኣብቲ ነቲ ሰልፊ ዘላሊ ጽሑፍ ቀሪቡ። ካብዚ ሓሊፉ ኣብዚ እዋን እዚ ኣብ ከባቢ ቀይሕ ባሕሪ ዝረአ ዘሎ ናይ ሓይልታት ምትእኽኻብ ዘይሓላፍነታዊ ኣካይዳ ጉጅለ ህግደፍን ኣብ ኤርትራ ሓደጋ ከይወርድ ከም ዘስግአ ነቲ መድረኽ ዝመርሐ ሓው ዓብዱራሕማን ጣሃ ኑር ኣቦ ወንበር ሰልፊ ናህዳ ኤርትራ ኣጠንቂቑ። ሓው ዮሃንስ ኣስመላሽ ኣብቲ ዘቕረቦ ሰፊሕ ጽሑፍ ህሉው ኩነታት ደንበ ተቓውሞ ኤርትራ ዘርዚሩ ናብዚ ኣትይዎ ዘሎ ደውታ ዘውደቖ ምኽንያታት እውን ኣብሪሁ። ካብዚ ደውታ እዚ ንምውጻእ ክውሰድ ዝግብኦ መዋጽኦ ስጉምታትን ክገልጽ እንከሎ ከኣ ንፍቶ ንጽላእ ድኹማት ከም ዘለና ኣሚንና ካብዚ ድኻም እዚ ንምውጻእ ብሓባር ምስራሕ ግዴታ እምበር ምርጫ ከም ዘይኮነ ኣዕዚዙ ገሊጹ። ብሓባር ንምስራሕ ከሰማምዑና ይኽእሉ ኢሉ ዝጠቐሶም ነጥብታት ከኣ ሓደ ንስርዓት ህግደፍ ካብ ስልጣን ምእላይ፣ ክልተ ብሓጺር ግዝያዊ መንግስቲ ኣቢልካ ኩሉ ዝሳተፈሉ መሰጋገሪ መንግስቲ ምምስራት፣ ሰለስተ ሃገራዊ ቻርተር ኣጽዲቕካ ድማ ኣብ ውሳንነት ናይ ህዝብን ልዕልና ሕግን ምውን ኮንካ ብህዝባዊ ምርጫ ህዝባዊ መንግስቲ ምምስራት ዝብሉ ነጥብታት ኣስፊሩ። ሓው ዮሃንስ ኣስመላሽ እቲ ናብዚ ዘብጽሕ ዕግበት ብሓንሳብ ኣብ ኩሉ ዘይክሓድር ስለ ዝኽእል፣ ካልእ እንተተረፈ እቶም ዝዓገቡ ክጅምሩ ከም ዘድሊ ገሊጹ። ተሳተፍቲ ኣብ ነፍሲ ወከፍ ክፋል ሰሚናር ሕቶታት ብምቕራብ ተወሳኺ መብርሂ ብምብራህን መሐየሊ ርእይቶታት ብምውሳኽን ምዉቕ ተሳትፎ ነይርዎም። ሰሙናዊ ንጥፈታት ዜና። ሶማሊላንድ ኣብቲ ንኤርትራን ጅቡትን ዘሰሓሕብ ዘሎ ጉዳይ መርገጺየይ ኣብ ጎኒ ጅቡቲ ከም ዝበለት ተገሊጹ። ሓደ ካብ ላዕለዎት ሓለፍቲ እታ ሃገር፣ ንሕና ኣብ ጎኒ ጅቡቲ ደው ንብለሉ ምኽንያት ምስ ህዝብን መንግስትን ሃገረ ጅቡቲ ካብ ዘለና ቅርበት ዝብገስ እዩ። ጅቡቲ ካልኣይቲ ሃገርና እያ። ስለዚ ኣብ ልዕሊኦም ዝግበር ዝኾነ መጥቃዕቲ ኣብ ጎና ክንስለፍ ግዴታ ኣለና ምባሉ እውን ክፍለጥ ተኻኢሉ ኣሎ። ሚኒስትሪ ጉዳያት ወጻኢ ሶማሊላንድ ስዒድ ዓሊ ሽሬ ከምዚ ክብል ዝገለጸ ኣብቲ ዝሓለፈ ሰሙን ኣብ ዝገበሮ ጋዜጣዊ መግለጺ ምዃኑ ክፍለጥ ተኻኢሉ ኣሎ። ካብዚ ከይወጻና ቻይና ኣብ ሃገረ ጅቡቲ ወተሃደራዊ መሰረት ተንጽፍ ከም ዘላ፣ ኣብቲ ኤርትራን ጅቡትን ዘሰሓሕብ ዘሎ ቦታ ሓይሊ ዓቃቢ ሰላም ሰራዊት ከተዋፍር ሓቲታ ምህላዋን ዘይርሳዕ እዩ ክብል ድምጺ ሰላምን ዲሞክራስን ገሊጹ። መንግስቲ ኤርትራ ብስም ሳልሳይ ፓትርያርክ ብፁዕ ወቅዱስ ኣቡነ እንጦንዮስ ንፕሮፓጋንዳታቱ ይቕጽል ኣሎ ክብሉ ሓያሎ ኣመንቲ መራሕቲ ሃይማኖታት ይነቕፉ ኣለዉ። እዚ ነቐፌታታት ዝውሕዝ ዘሎ፣ እቲ መንግስቲ ብ27 ሓምለ ካብ ዝተኻየደ ርክብ ኣቡነ እንጦንዮስ ሓለፍትን ሊቃውንታትን ኦርቶዶክሳዊት ቤተ ክርስቲያን ኣቡነ እንጦንዮስ ብዛዕባ ህሉው ኩነታቶምን ዕርቅን ዝሃብዎም ሓጺር መግለጺ ብማሕበር ሚድያታት ብቪድዮ ምዝርጋሕ፣ ኣቡነ እንጦንዮስ ካብ ማእሰርቲ ከም ዝተፈትሑን እቲ ጉዳይ ብሰላም ከም ዝተዛዘመን ንኣህጉራዊ ማሕበረሰብ ዓለም ንምርኣይ ድሕሪ ዘካየድዎ ፈተነ እዩ። ብፁዕ ወቅዱስ ኣቡነ እንጦንዮስ ኣብቲ ልብሲ ፓትርያርክ ዘይኮነ ተራ ልብሲ ካህን ለቢሶም፣ እሞ ድማ ኣብ መንበሪ ፓትርያርክ ዘይኮነ ኣብ ተራ ገዛ ምስቶም ብስም ሓለፍትን ሊቃውንትን ተወኪሎም ዝመጹ ኣባላት ኦርቶዶክሳዊት ቤተ ክርስቲያን ኤርትራ ኣብ ዝተራኸቡሉ እዋን ኣብ ዘስምዕዎ ቃል፣ ን11 ዓመታት መንፈቕን ብሓለውቲ ተዓጂቦም ምስ ሰብ ከይተራኸቡ ከም ዘሕለፉ ኣረጋጊጾም። እንተኾነ ኣቡነ እንጦንዮስ ብዛዕባ እቲ ተተግቢሩ ዝተባህለ ዕርቅን ናብ መንፈሳዊ መንበሮም ምምላሶምን ብዝምልከት ዝርዝራዊ ሓበሬታ ኣይሃቡን። መንበረ ጵጵስና ኣህጉረ ስብከታት ሰሜን ኣሜሪካ፣ ኣውሮጳን ማእከላይ ምብራቕን ነቲ ብ16 ሓምለ 2017 ኣብ ቤተ ክርስቲያን ርእሰ ኣድባራት ቅድስተ ማርያም ዝተገብረ እዩ ዝተባህለ ዕርቂ ንልቢ ኩሉ ኣማኒ ዘሰንበደ፣ ኣብ ታሪኽ ቤተ ክርስቲያን ዳግማይ ጸሊም ታሪኽ ዘመዝገበ ፍጻሜ እዩ ክብል ከም ዝገለጹ ኣይርሳዕን። ፓትርያርክ ቅዱስ እንጦንዮስ ኣብ እዋን ቅዳሴ እቲ ስልጣን ሃገርን ማዕረግን ፓትርያርክ ዝኾነ ማዕረግ ልብሶም ከይለበሱ ከም ሓደ ተራ ጳጳስ ካብ መንበሮም ወጻኢ ኮፍ ምባሎምን ስልጣን ናይ ኤርትራ ኦርቶዶክሳዊት ተዋህዶ ቤተ ክርስቲያን ዝደፈረ ብምንባሩ እውን ወጊዙ። ነቲ ኣብ 16 ሓምለ ዝተኻየደ ድራማ እዩ ዝብሎ ዕርቂ ከምቲ ዝድለ ፕሮፓጋንዳዊ መኽሰብ ክርከቦ ከም ዘይከኣለ ዝተዓዘበ መንግስቲ ኤርትራ ድማ ኣብ 27 ሓምለ ካልእ ድራማ ሰሪሑ ክብሉ ሓያሎ ወገናት ርእይቶታቶም ይህብሉ። መንግስቲ ኣሜሪካ፣ ፈረንሳ፣ ብሪጣንያ ከምኡ ድማ ሕብረት ኣውሮጳን ካልኦት ኣህጉራውያን ዞባውያን ውድባትን ማሕበራትን መንግስቲ ኤርትራ ነዞም ኣብ ክሊ ዕድመ 90ታት ዝርከቡ ንልዕሊ 11 ዓመታት ዝተኣሰሩ ሳልሳይ ፓትርያርክ ኣቡነ እንጦንዮስ ክፍትሑ ጸቕጢ ክገብራ ጸኒሐን እየን። ኣብ ኤርትራ ብዘይካ ኣቡነ እንጦንዮስ ብሰንኪ እምነቶም ንሓያሎ ዓመታት ካብ ዝእሰሩ ድዮም ዝጠፍኡ ኣማኢት መራሕቲ ሃይማኖታት ኣመንቲ ዝተፈላለዩ እምነታት ከም ዘለዉ ብሰፊሑ ይፍለጥ። ፌስቲቫል ፍራንክፈርት 2017 ተጀሚሩ። ብኤርትራውያን ዲሞክራሲያዊ ማሕበር ኣብ ጀርመን ጨናፍር ሰዲህኤ ኣብ ኣውሮጳ ዝተዳለወ ፌስቲቫል ፍራንክፈርት 2017 ብዕለት 4 ነሓሰ መደባቱ ጀሚሩ ውዒሉ። ኣብ ኣስታት ቅድሚ ቀትሪ ናይዚ ዝተጠቐሰ መዓልቲ ንኣዳራሽ ዝምልከት ዘድሊ ምድላዋት ኣብ ምስልሳል እንከሎ ብርክት ዝበሉ ብተመክሮ ዝበሰሉ ኣባላት ሰልፍን መሪሕነቱን ኤርትራውያን ግዱሳት ደቂ ሃገርን ካብ ዝተፈላለያ ሃገራት ኣውሮጳ ኣብ ቦታ ፌስቲቫል ክበጽሑ ጀመሩ። ብዘይካዚ እቲ ንነዊሕ ዓመታት ብዘይምቁራጽ ብናይ ቃልሲ ወኒ ኣብ ፌስቲቫል ጀርመን ካብ ምስታፍ ተሪፉ ዘይፈልጥ ብጻይ ጸሃየ ኣርኣያ መሓሪ እውን ካብ ቺካጎ ኣሜሪካ ደበኽ ምስ በለ፣ ምስዚ ኣነ መሓዙተይን መጋድልተይን ናይቲ ግርማ ፌስቲቫል ተቓላሳይን ዝነበረ ስዉእ ወላዲየይ ክርከብ ወግዑን ክካፈልን እደሊ ኣለኹ ዝበለ መንእሰይ ወዱ ንስዉእ ኣስጎዶም ወዲ ባሻይ እውን ካብ ዓዲ ጣልያን ካብ ተሳተፍቲ ፌስቲቫል ኮይኑ ኣሎ። ድሕሪ ናይቲ ዕለት ምቕባል ኣጋይሽን ምስልሳል ኣቦ ወንበር ኣሰናዳኢ ሽማግለ ፌስቲቫል ሓው ተስፋማርያም ክብረኣብ ሓጺር ናይ ምስጋናን ሌላን ቃል ንተሳተፍቲ ፌስቲቫል ድሕሪ ምቕራብ መደባት ፌስቲቫል ብስሩዕ ንምጅማር መድረኽ መምህር ድራር መንታይን ጎይትኦምን መብራህቱን ኣረከበ። ዝተጠቐሱ ብጾት ነቲ ንነዊሕ ግዜያት ክዳለዉ ዝጸንሑ ሕብስቲ ዲሞክራሲ ዘርእስቱ ኣስተምህሮ ንተደላይነት ዲሞክራሲ ምሕደራ ሓጺር መእተዊ ድሕሪ ምቕራቡ ኣርባዕተ ጉጅለታት በብሓሙሽተ ወለንተኛታት ሰባት ሰሪዖም ግን ከኣ ንኹሎም ተሳተፍቲ ፌስቲቫል ብዘዋስእ ኣገባብ ተግባር ዝተሓወሶ ኣስተምህሮ ኣቕሪቦም። ዝቐረበ ኣስተምህሮ ኣብ ኣብነታዊ ዛንታ ዝተሰረተን ዝተጻሕፈ ይኹን ዘይተጻሕፈ ኣብ መንጎ ደቂ ሰባት ዝግበር ውዕላት ንምፍራሶም ዝድርኹ ኩነታት ኣብ ዝፈጠረሉ ግዜ ንምፍትሑ ክውሰዱ ዘለዎም ሓሳባትን ምብልሓትን ኣብ ምቕራብ ዝሕግዝ ዛንታ እውን ነይርዎ። ኣብዚ ተሳታፍነት እቶም ብጉጅለታት መልክዕ ዘቖምዎም ሰባትን ናይ ሓባር ይኹን ዝተፈላለየ ርእይቶታት ኣብ ምቕራብ ይሕግዝ ብምንባሩ መደብ ኣስተምህሮ መሳጢ ነይሩ። ጸኒሑ ሓንቲ ሓዳስ ነገር ኣብ ምህናጽን ክስርዑ ዘለዎም ኣዕኑድ ዲሞክራስን ትካላቱን መሰልን ግቡእን ዜጋታት ኣብ ምርግጋጽ ክስርዑ ዘለዎም ነገራት ዘብርህ ሓንቲ ተምሳል ሕብስቲ ብዝተፈላለየ ግንዓት ብምልጋብ ንምስራዕ ዘመልክት ተግባር ዘሰነዩ ኣገዳሲ ኣስተምህሮ ኣቕሪቦም ጽሑፋት ዘርጊሖምን ቀዳማይ መደብ ኣሰላሲሉ። ህግደፍ ዘውጽኦ መጠነ ኣካራይን ተኻራይን ዝምልከት መምርሒ ዝምድና ኣካረይትን ተኻረይትን ከየቀሓሕር ስግኣት ምህላዉ ተገሊጹ። እቲ ካብ 1 ነሓሰ ናይ 2017 ናብ ተግባር ክትርጎም ክጅመር እዩ ተባሂሉ ዝዝመረሉ ዘሎ መምርሒ ኣብ መንጎ ኣካረይትን ተኻረይትን ዝጸንሐ ዝምድና መሊሱ ብኣሉታ ከይጸልዎ ስግኣት ምህላዉ ይግለጽ ኣሎ። ህግደፍ ኣብ መወዳእታ ወርሒ ሰነ ናይ 2017 ኣብ ዘውጽኦ ሓድሽ መምርሒ መጠን ክፍሊት ክራይ ናይ ብሕቲ ኣባይቲ ብዓቐንን ስፍሓትን ጥራይ ዘይኮነ ብዝርከብሉ ቦታ እውን ምፍልላይ ከም ዘለዎ ሬድዮ ኤሬና ብ19 ሓምለ 2017 ጸብጺባ ምንባራ ኣይርሳዕን። ካብ ጁባ ርእሰ ከተማ ደቡብ ሱዳን ናብቲ ምስ ኡጋንዳ ዘራኽብ ዶብ ኒሙሌ እትጓዓዝ ኣብ ልዕሊ ዝነበረት ኣውቶቡስ ብረቡዕ 2 ነሓሰ ብዝተፈጸመ መጥቃዕቲ ብውሕዱ ኣርባዕተ ተጓዓዝቲ ተቐቲሎም። መንነት ናይቶም ዝተቐተሉ ኣርባዕተ ሰላማውያን ሰባት ኣይተነጸረን። ይኹን እምበር በታ ኣውቶቡስ ዝጓዓዙ ዝነበሩ ክልተ ወተሃደራት መንግስቲ ደቡብ ሱዳናውያን በቲ መጥቃዕቲ ከም ዝተቐተሉ እዮም ምንጭታት ዜና ካብ ጁባ ዝሕብሩ። ዕሙር ናይ ንግዳዊ መስመር ጁባ ኒሙሌ ምስ ስርቅን ዘረፋትን ብዝተሓሓዘ ተደጋጋሚ እዋን መጥቃዕቲ ክፍጸመሉ ጸኒሑ እዩ። ኣብ ንግዳዊ ንጥፈታት ዝዋፈሩ ኤርትራውያን ዝርከብዎም ሓያሎ ሰባት በቲ ኣብዚ መስመር እዚ ዝፍጸም መጥቃዕትታት ህይወቶም ስኢኖም እዮም። ንግስነት ስዑዲ ዓረብ ኣብ ልዕሊ ካብ ወጻኢ ሃገራት ዝመጹ ሰራሕተኛታት እተጽንዖ ዘላ ሕግታት ንኤርትራውያን ኣብ ከቢድ ወጥሪ ደቕዲቕዎም ከም ዘሎ ተሓቢሩ። እታ ሃገር ብዘይካቲ ሕጋዊ መንበሪ ፍቓድ ኢቃማ ዘይብሉ ወጻእተኛታት ክወጹ ሰሪዓቶ ዘላ መደብ፣ እቶም መንበሪ ፍቓድ ዘለዎም እውን ካብዚ ዝመጽእ ዘሎ ዓመት ኣትሒዙ ነፍሲ ወከፍ ወጻእተኛ ኣብ ወርሒ 100 ሪያል ስዑዲ ክኸፍል ትእዛዝ ኣመሓላሊፋ ኣላ። ኤምባሲታት ኢትዮጵያን ሱዳንን ኣብ ስዑዲ ዓረብ ንዝርከቡ ሕጋዊ መንበሪ ፍቓድ ዘይብሎም ዜጋታት ንምውጻእ ምስታ ሃገር ብምርድዳእ ዝተፈላለየ ጻዕርታት ክገብራ እንከለዋ፣ ኤምባሲ ኤርትራ ግና ንዜጋታቱ ዝግባእ ቆላሕታ ይገብር ከም ዘየለ ሬድዮ ኤሬና ዝተወከሶም ምንጭታት ካብ ሪያድ ሓቢሮም። ብመሰረት እቲ ንሶም ዝሃብዎ ሓበሬታ፣ ኣብ ትሕቲ ኤምባሲ ዝተሓቕፉ ማሕበረኮም ኤርትራውያን ኣብ ስዑዲ ዓረብ ብሓሙስ 27 ሓምለ ኣብ ጅዳ ኣኼባ ብምክያድ ብዛዕባ እቲ ኣሻቒሉ ዘሎ ኩነታት ኤርትራውያን ኣብ ስዑዲ ዓረብ ዘትዩ። ይኹን እምበር እቲ ኣኼባ ዝኾነ መፍትሒታት ከየቕረበ እዩ ተዛዚሙ። ብዞባታት ጅዳ፣ ሪያድን ደማምን ዝተመቓቐሉ ኤርትራውያን ነበርቲ ስዑዲ ዓረብ ብዝሖም ኣስታት 90,000 ክኸውን እንከሎ፣ እቶም ኣስታት 10,000 ሕጋዊ መንበሪ ፍቓድ ዘይብሎም እዮም። ሕጋዊ መንበሪ ፍቓድ ዘይብሎም ዜጋታት ወጻኢ ኣብ ውሽጢ ሰለስተ ኣዋርሕ ብፍቓዶም ክወጹ ንግስነት ስዑዲ ዓረብ ዘሕለፈቶ ትእዛዝ ምሉእ ብምሉእ ክዕወት ብዘይምኽኣሉ፣ እታ ሃገር ንተወሳኺ ሓደ ወርሒ ዕድል ሂባቶም ኣላ። ወርሒ ነሓሰ ድሕሪ ምዝዛም ግና ንግስነት ስዑዲ ዓረብ ሕጋዊ መንበሪ ፍቓድ ዘይብሎም ዜጋታት ወጻኢ ከካብ ዝተረኽብሉ ቦታ ገፊፋ ብግዴታ ክትሰጎም ምዃና ኣጠንቂቓ ኣላ። እዚ ናይ ስዑዲ ዓረብ ኣዋጅ ካብ ዝወጽእ ኣማኢት ኤርትራውያን ብፍቓዶም ክምለሱ እንከለዉ፣ ሓደ ካብቲ ዝዓበየ ጸገማቶም ምርካብ ናይ መጓዓዝያ ነፈርቲ ምንባሩ እዮም ዘማርሩ። ሓያሎ ካብዞም ክወጹ ዝግደዱ ዘለዉ ኤርትራውያን እውን ናብ ኤርትራ ምምላስ ንህይወቶም ሓደጋ ከም ዘለዎ ብምጥቃስ፣ ኣብ ሳልሰይቲ ሃገር ፖለቲካዊ ዕቑባ ክወሃቦም ንላዕለዋይ ኮሚሽን ስደተኛታት ሕቡራት ሃገራት ቀይሕ መስቀልን ይምሕጸኑ ምህላዎም ክፍለጥ ተኻኢሉ ኣሎ። ኣማኢት ካልኦት ድማ ናብ ሱዳን፣ ፓኪስታን ወይ ቱርክ ዝሰግሩሉ ኣማራጺታት የናድዩ ምህላዎም ካብታ ሃገር ዝበጽሐና ሓበሬታ የመልክት። ቻይና ካብ ዝሓለፈ ዓመት ኣትሒዛ ኣብ ጅቡቲ ክትሃንጾ ዝጸንሐት ወተሃደራዊ መዓስከር 1 ነሓሰ ብወግዒ ኣመሪቓ። እታ ሃገር ነቲ ኣብ ኣፍሪቃ ዘቖመቶ ፈላሚ ወተሃደራዊ መዓስከር እተመርቕ ዘላ መበል 90 ዓመት ምምስራት ህዝባዊ ሰራዊት ሓርነት ቻይና ኣብ ዝጸንበለትሉ ዕለት እዩ። ኣብቲ ኣጋጣሚ ኣብቲ ካብ መሬታ ወጻኢ ዝሃነጸቶ ናይ መጀመርያ ወተሃደራዊ መዓስከር ባንዴራ ናይ ምውልብላብ ምጽንባል እውን ኣካይዳ። ኣብቲ ጽምብል ምክትል ኣዛዚ ሓይሊ ባሕሪ ቻይና ቲያን ዞንግን ሚኒስትር ምክልኻል ጅቡቲ ዓሊ ሓሰን ባዱን ዝርከብዎም ኣስታት 300 ላዕለዎት ወተሃደራውያን ሰበ ስልጣን ዕዱማት ክልቲአን ሃገራት ተረኺቦም ነይሮም። ናብዚ ቆይሙ ዘሎ ሓድሽ መዓስከር ዝተመደቡ ወተሃደራዊ ኣጽዋርን ሎጂስቲክን ዝጸዓና ሰለስተ መራኺባት ኲናት ዝሓለፈ ወርሒ ካብ ገማግም ባሕሪ ቻይና ተበጊሰን ጅቡቲ ከም ዝኣተዋ ዝዝከር እዩ። ሚኒስትራት ጉዳያት ወጻኢ ዝምራሕ ሓበራዊ ኮሚቴ ግብጽን ሱዳንን ኣብ ካርቱም ፖለቲካዊ ዘተ የካይድ ኣሎ። እቲ ዛሕቲሉ ዘሎ ዝምድና ግብጽን ሱዳንን ናብ ንቡር ንምምላስ ዝዓለመ ዘተ ብተበግሶ ግብጺ ከም ዝተወሰደ እዩ ዝሕበር። ሚኒስትራት ጉዳያት ወጻኢ ግብጽን ሚኒስትሪ ጉዳያት ወጻኢ ግብጺ ሳምሕ ሹክሪ ረቡዕ 2 ነሓሰ ካርቱም ድሕሪ ምእታዉ ምስ ሱዳናዊ መዘንኡ ኢብራሂም ጋርዶር ብዛዕባ እዚ ዝሓለፈ ምስሕሓባት ግብጽን ሱዳንን ብምግምጋም ዝምድና ክልቲአን ሃገራት ብውሕዱ ቅድሚ ሓደ ዓመት ናብ ዝነበረ ደረጃ ንምብጽሑ ክዘራረቡ ምዃኖም ዲፕሎማሰኛታት ይጠቕሱ። ሱዳን ብጉዳይ ዶብ ሓላይብን ምድጋፍ ንተቓወምትን ብምኽሳስ ምስ ግብጺ ዝጸንሓ ዲፕሎማስያዊ ቆንስላ ርክባታ ናብ ዝተሓተ ደረጅኡ እያ ኣውሪዳቶ ጸኒሓ። እዚ ሎሚ ዝካየድ ዘሎ ዘተ ድማ ብፍላይ ዛሕቲሉ ካብ ዝርከብ ቆንስላዊ ጉዳያት ካብን ናብን ምንቅስቓስ ዜጋታት ክልቲኦን ሃገራት ኣገልግሎት ቪዛን ዘተኮረ እዩ። ብዘይካ እዚ እውን ኣብ ዞባዊ ጉዳያት ኣብ መንጎ ሃገራት ወሽመጥ ዓረብ ተፈጢሩ ዘሎ ምስሕሓብ ሱዳንን ግብጽን ሒዘንኦ ዝርከባ መርገጺ እውን ክዘራረባ ምዃነን ይሕበር። ጉዳይ እቲ ንክልቲአን ሃገራት ብዝያዳ ዘገድስ ዋሕዚ ናይልን ኣብ ኡጋንዳ ከተማ ኢንቴቤ ዝተኸተመ ስምምዕ ኣባላት ናይተን ዋሒዘን ናብ ናይል ዝፈሰሳ ሃገራት እውን ከም ኣጀንዳ ተታሒዙ ምህላዉ ይግለጽ። ዝኸበርኩም ሰማዕትና፣ ንሎማዓንቲ ዝበልናዮም ዜናታት እዚኦም እዮም ነይሮም። ዝተረፉ መደባት ክሓድግኩም ደሓን ጸንሒት። መሰለይ ደይኮነን መሰል ካብ ዓለመይ ክርኢ ብዓይነይ ጸማዊ ጋጻረይ ኣብታ ዝናፍቓ ክብረተይ ሃገረይ። ካብ ኣዳራ ናብራ ህዝበይ ተመሊሱ ኣብታ ናተይ ዝብላ ኣብ ርስቱ ኣብ ክልቱ ፈላልዩ ዝፈልጥ መሰል ግቡኣቱ። ክጭብጥ መሰለይ እንከላ እዛ ህይወተይ ኣብታ ዝናፍቓ ክብረተይ ሃገረይ። የጋረይ መሊኤ ዝረግጸሉ ባይታ ኣብታ ዝናፍቓ ክብረተይ ሃገረይ። ድምፀይ ዘስምዓሉ ዋይለ ብዓውታ ኣብታ ዝናፍቓ ክብረተይ ሃገረይ። ብዘየፈላላይ ብሃይማኖት ጾታ ኣብታ ዝናፍቓ ክብረተይ ሃገረይ። ነውራጃን ዞባ ማዕርነት ቅናታ ኣብታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንዚድነ ጸላም ሃገረይ ክትከውን ሃገር ደሴት ሰላም ሰናይ ጉርብትና ልዑል ዲፕሎማሲ እተኽብር ሃገር ድሕሪ ጻዕሪ ሕርሲ እተኽብር ሃገር ድሕሪ ጻዕሪ ሕርሲ። ግራት ዴሞክራሲ ፍረ ምሩፅ ፈልሲ ኣብ ዓውዲ ቅንዕና ኣብ ንጹር ፓሊሲ ዋጋ ናይ ትዕግስቱ ህዝበይ ዝውንና። ደልየ ኣለኹ ሃገር ርስተይ ናተይ ዝብላ መልሲ ሕቶታተይ ጎነይ ዛርፈላ ባይቶ ዝሰረታ ቅዋም ማሕበራታ። ሓራ መሰል ደልየ ፍትሒ ዝነግሰላ ኣብታ ዝናፍቓ ክብረተይ ሃገረይ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። መልእኽቲ ደገፍ ንፌስቲቫል ካስል። ዝኸበርኩም ኣሰናዳኢት ፌስቲቫል ካስል፣ ዝኸበርኩም መሪሕነትን ካድራትን ግንባር ሃገራዊ ድሕነት ኤርትራ፣ ዝኸበርኩም ኣባላትን መሪሕነታትን ፖለቲካዊ ሓይልታትን ሲቪክ ማሕበራትን፣ ዝኸበርኩም ዕዱማት ኣጋይሽ። ኣቐዲመ ኣብዚ ምዕሩግን ሃገራዊ ፌስቲቫል ብሰንኪ ጻዕቂ ስራሕን ካልእን ኣብ መንጎኹም ክርከብ ብዘይምኽኣለይ ይቕሬታ እንዳሓተትኩ፣ ቀጻሊ ከም ኣቦ ወንበር ሰልፊ ናህዳ ኤርትራ ብስም መሪሕነት ካድራትን መሰረታትን ደገፍትን ሰልፊ ነዚ ቃል እዚ ከቕርብ ዝተፈቐደለይ ምስጋና የቕርብ። ናይ ለብዘበን ፌስቲቫል ከምቶም ዝሓለፉ ፌስቲቫላት ዕዉትን ድሙቕን ክኸውን ዘለኒ ሰናይ ምንዮት ወሲኸ ይገልጽ። ዝኸበርኩምን ዝኸበርክንን፣ ፌስቲቫል ካስል ሓደ ካብቶም ብውጹዓት ደለይቲ ፍትሕን ሃገራውያን ተቓለስትን ውድብን ዝሰላሰልን ሃገራዊ መተኣኻኸብን መራኸብን መዛተይን ባይታ ከም ምዃኑ መጠን፣ ንሓፈሻዊ ኩነታት ሃገርና ኣልዒልና ኣብ ዙርያ ምግታእን መፍትሕታትን ክንገብረሉ ዝከኣለና ህሉዋት ጸገማትና ክንዘራረብ ውሁብን ግዱድን ይኸውን። ንሕና ኤርትራውያን ድሕሪ እቲ ስለ ናጽነትና ዝኸፈልናዮ መዳርግቲ ዘይርከቦ ረዚን ዋጋ፣ ሕሰምና ብዘይ ዳግም ንሓዋሩ ተቐንጢጡ፣ ናጽነትናን ሓርነትናን ውሑስ ኮይኑ፣ ብኽብረትን ቅሳነትን ክንነብር ግቡእና እኳ እንተነበረ፣ ብሰንኪ እቲ ኣብ ምድሪ ቤትና ዝፈለሐን ንባህግታትና ዝጨወየን ብሕትውናን ምልክን ኣንጊሱ ናይ ውሽጣዊ ባርነት ዝሸመመና ጠላምን ገባትን ስርዓት ህግደፍ፣ ኣብቲ ዝመረረ ሃለዋትን ኣብ ታሪኽ ኣህዛብ ዓለም ተራእዩን ተሰሚዑን ዘይፈልጥ ዋሕዚታቱ ዛጊት ክቋረጽ ዘይከኣለ በደላት ገበናትን ፈሲሱናን ይፈሰናን ኣሎ። ገለ ካብኡ እውን ኣብ ውሽጢ ሃገር ዘሎ ህዝብና ምስቲ ካብ ዕለት ናብ ዕለት እናኸፍአ ዝኸይድ ዘሎ ተጽዕኖታት ምልክን ማሕበራዊ ቁጠባውን ማሕንቆታት ካልእን ጾረት ሚዛኑ ልዕሊ ዓቐንን ከቢድዎን ኣብ ናይ መወዳእታ ጥርዚ በጺሑን ይርከብ። መንእሰያትና ተስፋን ራእይን ኣልቦን ኮይኖም ካብ ሃገር ክስደዱ፣ ኣእጋሮም ናብ ዝመርሖም ክሳጉሙ፣ ብጅምላን ብኣሰቃቒን ኩነታት ኣብ ኣጻምእ በረኻታት ማያት ባሕርን እንዳሃለቑ፣ እቲ ጨካንን ገባትን ስርዓት ህግደፍ ካብቲ ዘውዲ ምልኪ ዝደፍኣላ ዕለት ጽባሕ ናጽነት ክሳብ ሎሚ ጨካንን ዘይሓላፍነታውን ንጠቕላሊ ብርሰትና ዝቖመን ዝተዓጥቀን ደመኛ ምዃኑ ብግብሪ የርእየናን ጥራይ ዘይኮነስ፣ ገጹ መሊሱ ክንሕፈናን ንገበናቱ ጥዑስን ካሕሳን መንፈስ ክላበስን፣ ንምሕረትና ክሳዱ ዘድንን ባህርያት ዘይብሉ መምስ ኣሰንባሪ ከይድታቱ ክሕደታቱን እናሻዕ ይነግረናን ኣነጺሩናን ኣሎ። እምበኣርከስ ሃለዋትና ዝሓሰመን ዝመረረን ካብ ኮነ፣ እከይ ትልሚ መጻኢና ብሕሳብን ኣካይዳን ጠላሚናን ቀታሊናን ምስሉ እዚ ካብ ኮነ፣ ኣብ መንጎ ህልውን ዘይምህላውን ኣብ ቅድሜናን ክልተን ደምዳምን ምርጫታት ተዋዲዶም፣ ወይ ንህላወ ንበቅዕ ወይ ህላወና ክንጽንቅቕ ምላሽና ከነቕምጥ፣ ህዝቢ ኤርትራ ኣብ ዝጽበዩና ዘሎ ህሞት፣ ብፍላይ ብኣና በቶም ካብ ወጻኢ ዘለና ደለይቲ ፍትሒ፣ እሞ ድማ ብግሁድ ኣብ ዝግበር ዲሞክራስያዊ ቃልሲ ተጸሚድና ንርከብ፣ ንሕሉፍ ዓመታት እቲ ዘሎ ምንቅስቓስ ከምቲ ዝድለ ከይስጉም ሓኒቑ ሒዝዎ ከም ዝጸንሐ ዝንገረሉ ምኽንያት ሓደ ብዝሒ ውድባትን ሕድሕዳዊ ምትፍናናትን እዩ። እዚ ስነ ሞገት እዚ ንህዝቢ ኤርትራ ብሓፈሻ ብስሩዕ ካብ ዲሞክራስያዊ ቃልሲ ንኸይሳተፍ ናይ ምጥርጣር መንፈስ ክፈጥረሉ ጸኒሑ እዩ። ነዚ ምስሊ እዚ ንምቕያር ድማ እዩ ተቓወምቲ ሓይልታት በርገሳውያን ማሕበራትን ፍልልያተን ጸይረን ኣብ ሓደ ጽላል ተጠርኒፈን ብምንቅስቓስ ህዝባዊ ተቐባልነት ዘለዎ መደባት ክሕዛ ኩሉ ደላይ ፍትሕን ሓቅን ዝሓልሞ። ዝኸበርኩምን ዝኸበርክንን፣ ሰልፍና ሰልፊ ናህዳ ኤርትራ እውን ነዚ ባህጊ እዚ ንምግሃድ ኣህዲሉ ተበግሶ ብምጅማር ኣብ ትሕቲ ብሓድነትና ንድሕነት ህዝብናን ሃገርናን ዝብል ቴማ ዘዳለዎ ናይ ሰሚናር መድረኽ ዛዕባታት ህሉው ኩነታት ህዝብናን ሃገርናን ደመኛ ግበታዊ ስርዓት ህግደፍ ኣልዒልና ክንዝትን ድሕነት ህዝብን ሃገርን ብኸመይነትን ቅልጣፈን ነረጋግጽ ኣብ ዝብል ነቶም ተወሳኺ ብድሆታት ብፍላይ ኣብ ደንበ ተቓውሞ ኤርትራ ኮይኖሙና ዘለዉ ብኸመይ ንገጥሞም ቅሩብነትናን እንታይ ይመስል ብዝብል ሕቶ ሃገራዊ ሓድነት ምፍታሽን ደረጃታት ምትእምማን ብምብራኽን ጥራይ ዘይኮነስ ብውሽጣዊ ጸገማትና ንምፍዋስ ድልውነትናን ንምዕዛዝ ነቶም ካብ ቀንዲ ጉዳያትና ዘመሳትቱን ንምድኻምናን ንምብትታናን ዝዕድሙ ውዲታዊ ወፍርታት ናይ ሓባር ጸላኢና ግበታዊ ህግደፍ ብምምካን ሓበራዊ ቀጻልነትና ነቲ ኣብ ደውታ ዝርከብ ጽላል ኩልና ኤርትራዊ ሃገራዊ ባይቶ ንዲሞክራስያዊ ለውጢ ኣበራቢርና ብሓባርን ብሓድነትን ናብ ካልኣይ ሃገራዊ ጉባኤ ከነሳልዮ መታን ዝዓለመ ዕዉት ናይ ዘተ መድረኽ ምክያዱ ዝዝከር ኮይኑ፣ ኣብቲ ዝተኻየደ ዕዉት ሰሚናር ብዓቢ እጃም ነቲ መድረኽ ክዋስኡሉን ከም ናይ ቀረባ መቓርብ መቓልስቲ ውድብና ዝኾነ ግንባር ሃገራዊ ድሕነት ክንየቱ ዝተነበረሉ ዓቢ ትጽቢት ብዘይብሩህ ምኽንያት ነዚ ሃገራዊ መድረኽ ዘተ ምሕራሙ ኣብ ቀጻሊ ክምለሰልና ንጽበዮ ህያው ሕቶ እዩ። ዝኸበርኩምን ዝኸበርክንን፣ ንጥፍኣት ከም ሕርያ ዝወስድ፣ ኣካል ከም ዘየለ ርዱእ ኮይኑ፣ ሃለዋትና ድማ እቲ ኣቐዲመ ዝጠቐስክዎ ሓቅታቱ እናሃለወ ክሳብ ሕጂ ንህላወናን ቀጻልነት ዝወሰድናዮም ተበግሶታት ቃልሲ ድኹማትን ዘይኣድማዕትን ነይሮም ይቕጽሉን ኣለዉ። ቀዳምነት ንሃገርናን ንድሕነትናን ድሕነት መላእ ህዝብናን ሰሪዕና ኣክንዲ ንዓዪ ስኒትን ውህደትን ውሒድና ኣብ ባዕላዊ ግርጭታት ምንዕዓቕን ምንጽጋግን ድሕሪ ምውዳቕና ኣደዳ ተበለጽትን መንደላቐቕትን ንምዃን ንበቅዕ ምህላውና ዘሎ ተርእዮ ይምስክር። ከም ውጽኢቱ ድማ ዘይብቑዕነት ተወንዚፉ ኣብ ረዚን ትዕዝብቲ ሓፋሽ ህዝብና እንርከብ። ኣብ መወዳእታ ቃለይ ድማ ሎሚ ሕሉፍን ህሉውን ኩነታትና ገምጊምና ብምሕዋይ ዕምሪ ጸላኢና ከነሕጽርን ልዕልና ሕጊ ከነንግስን ፍትሒ ማዕርነትን ኩሎም ሓርነታት ከነረጋግጽ መድረኻዊ ዛዕባናን ጻውዒትን ህዝብናን ከም ምዃኑ መጠን ኣብዚ ፌስቲቫል ካስል ካብ በዓል ቤታውን ወድዓውን ጸገማትና ከንናገፍ ፍልልያትና ኣወንዚፍና ድሕነት ህዝብን ሃገርን ከነቐድም ነዚ ኣካቢና ዝኾነ ፌስቲቫል ሓድነት ኣብ ምድልዳል ብግብርን ብግቡእን ክንጥቀመሉ ሃገራዊ ዛዕባታት ኣዕዚዝና ናብ መፍትሒታት ዝመርሑና ልዝባት ከነካይደሉ ዘለኒ ልባውን ልዑል ህርፋንን እንዳገለጽኩ ነዚ ሃገራዊ ፌስቲቫል ክውን ክገብሩ ኣሰናዳኢትን ሓገዝትን እንዳመስገንኩ ደጊመ ዕዉት ፌስቲቫል ደለይቲ ፍትሒ ይምነ። ደጊመ ብስመይን ብስም ሰልፊ ናህዳ ኤርትራን ንዝገበርኩምለይ ዕድመ የመስግን። ዓብዱራሕማን ጣሃ፣ ኣቦ ወንበር ሰልፊ ናህዳ ኤርትራ። ህዝበይ ዝውንና ህያብ ሰማእታቱ። ኣንታ ዝናፍቓ ክብረተይ ሃገረይ። ብፍትሒ ዝዳነ ብእንታይነቱ። ኣንታ ዝናፍቓ ክብረተይ ሃገረይ። ማዕረ ተረባሒ ማዕከን ጸጋታቱ። ኣንታ ዝናፍቓ ክብረተይ ሃገረይ። ብሰላም ወፊሩ ብሰላም ክኣቱ። ኣንታ ዝናፍቓ ክብረተይ ሃገረይ። ብርሃን ክትርብዖ ንዚድነ ጸላም፣ ሃገረይ ክትከውን ሃገር ደሴት ሰላም። ሰናይ ጉርብትና ልዑል ዲፕሎማሲ፣ እተኽብር ሃገር ድሕሪ ጻዕሪ ሕርሲ፣ እተኽብር ሃገር ድሕሪ ጻዕሪ ሕርሲ። ክብራ ዝመለሰት ባህላ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝወነነት ወግዓ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝመለሰት ባህላ መንነታ። ኣንታ ዝናፍቓ ክብረተይ ሃገረይ። ክብራ ዝወነነት። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ።